ስደት ይኣክል ዝብል ካሊእ ግዜ ካብ ንገብሮ ዝነበርና ፍልይ ኢሉ፣ ሕዚ ከዓ ብጥበብ መሰረት ገርና ጥበብ ዘለዎም፣ ማሕበር ባህሊ ትግራይ ይፍለጥ እዩ። ኣብቱ 17 ዓመት ቃልሲ እውን እንተኾነ እቲ ዓብዪ ድርሻ ዝነበሮ እዩ። ሕዚ እውን እንተኾነ ብጥበቦም ገይሮም መናእሰይ ናይ ምምሃር ክእለት ኣለዎም ኢልና፣ ምስ ቴሌቪዥን ትግራይ እውን ብምትሕብባር ምስኣቶም ኢና ጀሚርና ዘለና። ሕዚ ኣብኣቶም ጥራሕ ኣይነብቅዕን። ካልኦት ብዙሓት ናይ ማሕበራዊ ሚድያ ዩቱበራት እውን ኣለዉ። እቲ ሕዚ መፂኡ ዘሎ ቴክኖሎጂ ድድሕሪኡ እናተኸተልና ዲጂታላይዜሽን መሰረት ገይርና ብኣታቶም ኣቢልና ኢና እቲ መንእሰይ ብቐረባ ንረኽቦ ኢልና ብምሕሳብ ሓድሽ ኣንፈት ሒዝና ኢና ጀሚርናዮ ዘለና ኣብዚ ሓድሽ ዓመት። ሕዚ እውን እንተኾነ መንእሰይ ብስደት ምክንያት ክንደይ ኣደ ትበኪ ከም ዘላ፣ ክንደይ ኣደታት ቤተክርስትያን ስእሊ ሒዘን ይዞራ ከም ዘለዋ፣ ኣብ ጎደናታት እውን ወደይ ኣድሕኑለይ፣ ጓለይ ኣድሕኑለይ እናበላ ይበኽያ ዘለዋ ኣደታት ብኽያተን ደግም ይኣክል ክንብል ኣለና። ይኣክል ስለ ዝበልና ጥራሕ ኣይኮነን፣ ይኣክል ከብል ዝኽእል ስራሕ እውን ክንሰርሕ ኣለና ማለት እዩ። ክንተሓጋገዝ እውን ኣለና። ቢሮ ጉዳይ መናእሰይ በይኑ ዓው ኢሉ ስለ ዝተዛረበ ደው ዝብል ስደት የለን። ደው ዝብል መኣዝ እዩ? ኩሉ ሓላፍነት ኣለኒ ኢሉ ሓላፍነቱ ክዋፃእ ከሎ እዩ። ሕዚ ለምዘበን ፍልይ ብዝበለ ፃውዒት እነቕርበሎም ትካላት ኣለዉ። እቲ ሓደ ናይ ወረዳታት ቤት ምክሪ እዩ። ኣጀንዳ ሒዞም ኣብቲ ሕድሕድ ወረዳ ዘሎ ናይ ስደት ፀገም ኣብ ምፍታሕ በጀት እውን ሰሊዖም ምስ ዝምልከቶም ኣካላት፣ ብፍላይ ከዓ መናእሰይ፣ እቲ በዓል ዋና ዝኾነ ይጠፍእ ዘሎ መናእሰይ ኣቕሪብካ ምስ መናእሰይ እናተዛተኻ ትግራይ ዘለዎ ሃፍተ ገነት ኣፅኒዖም ንመንእሰይ ስራሕ ዕድል ክፈጥሩ። ስራሕ ዕድል ጥራሕ እውን እኹል ኣይኮነን። ንመንእሰይ ዝምቹ ኩነታት እውን ክፈጥሩ፣ ክሳተፍ ክገብሩ። ሕዚ ቢሮ ጉዳይ መናእሰይ ምስ መቐለ ዩኒቨርሲቲ ምሁራት ዘፅናዕናዮ ዓብዪ መፅናዕቲ ኣሎ። 77 ወረዳታት ዝሸፈነ ማለት እዩ። ኣብኡ እንታይ ኢና ረኺብና? 90 ሚእታዊ መንእሰይ ትግራይ ኣብቲ ወረዳታት ይኹን ኣብቲ ዞባታት ዝግበር ውሳኔታት ኣይሳተፍን፣ ኣይፈልጠን እውን። ንምንታይ ኢኹም ዘይትሳተፉ ተባሂሎም ተሓቲቶም፣ እንታይ ይውሰን ከም ዘሎ ዝነግረና ሰብ የለን ኢሎም። እንሰምዖ ከም ሃገርና ኣብ ቴሌቪዥን እዩ። ምእንተ መን ተባሂሉ ይውሰን ከም ዘሎ ንዓና ዘሳትፍ ኣካል ኣይንረክብን ዘለና። መንግስቲ እንታይ መደብ የውርድ ኣሎ ኣይንፈልጦን ዘለና። ስለዚ ይጨንቀና ኣሎ ኢሎም። ይጨንቀና ኣሎ። ኣብዚ ዘለኹም መንእሰይ እውን ምናልባት ካብቶም ዝሳተፉ ወይ ካብቶም ዘይሳተፉ ክትኮኑ ትኽእሉ ኢኹም። እንቱ መንእሰይ ግን እንታይ ይረክብ ኣሎ? በብግዚኡ እናምጻእኻ፣ እናሳተፍካ፣ እናማየጥካ፣ እዙይ ንሓስብ ኣለና፣ እዙይ የዋፅአካ እዩ፣ ኣብዚኣ እንተተሳተፍካ ክሓልፈልካ እዩ፣ ክትልወጥ ትኽእል ኢኻ፣ እቲ ለውጢ ከዓ ቀስ ኢልካ እዩ ዝልወጥ ኢልካ ኣምሂርካ ናብኣ ክተእትዎ ከለኻ ይርድኦ እዩ። እነሰልጥኖም መናእሰይ ኣለዉ። ቀጥታ ናብ ስራሕ ኣትዮም ይዕወቱ ኣለዉ በብወረዳ። ገሊኦም ከዓ የቋርፁ ኣለዉ። ግንዛቤ ከይሃለዎም ከይሰልጠኑ እውን ስለ ዝኣትዉ እዮም። ብሞያ ዝተሓገዘ ስለ ዘይኮነ፣ ብምሉእ ሓበሬታ ዝተሓገዘ ስለ ዘይኸውን፣ ይርከብ እዩ ኣሎ ኢሎም ምናልባት ኣትዮም ይስእኑ እዮም። ካብኣ ወፃኢ ግን ብትኽክል ቀሪብካ ኩነታት ኣመቻቺኻሉ እንድሕር ደኣ ኣእቲኻዮ፣ ንባዕሉ ይልወጥ፣ እቲ ዓዲ እውን ይቕይራ እዩ። እንተዘይኮይኑ፣ ሕዚ ብዘሎ ኩነታት፣ ብፍላይ ምስቲ ናይ ፖለቲካ ዘይምርግጋዕ ተታሒዙ፣ ኣብ ስግኣት ዘሎ መንእሰይ ሸው ኢሉ ክጠፍአና እዩ። ጥራሕና ከይንተርፍ እየ ዝሰግእ ዘለኹ ኣነ ቀስ ብቐስ። ስለዚ እንታይ እየ ፃውዒተይ የቕርብ ዘለኹ? ኣብ ወረዳታት ዘለዉ ወረዳ ምምሕዳር ቀዳመይቲ ኣጀንዳ ናይ መናእሰይ ክገብሩ፣ ኣብ ወረዳታት ዘሎ ቤት ምክርታት እውን እቲ ናይ መጀመርያ ኣጀንዳኦም መንእሰይ ገይሮም ንመንእሰይ እንታይ ክንገብር ለምዘበን፣ እንታይ በጀት ነቕምጥ፣ እንታይ ስራሕ ንስራሕ ዝብል ትልሚ ምህላው ከረጋግፁ፣ በጀት ዝተሰለዐሉ ምዃኑ እውን ከረጋግፁ። ካሊእ እቲ መንእሰይ ዝውዕለሉ ዝነበረ ከምዚ ዝበለ ዝምቹ ከባቢታት እንተረኺቡ፣ ላይብረሪ ናብዙይ እንተምፂእኻ፣ እቲ ዲጂታል ሲስተም ናብዙይ እንተቕሪብካሉ፣ ኣብዚኣ ክውዕል ይኽእል እዩ። መንእሰይ ኣብ ምንታይ ይውዕል ከም ዘሎ ንፈልጦ ኣለና። እንዳ መስተ ክኸይድ እኮ እዩ ዝረአ ዘሎ። ኣብ ጫት እዩ ዝውዕል ዘሎ። ናብ ሓሽሽ፣ ናብ ሺሻ እዩ ዝኸይድ ዘሎ። ኣብታ ዝገበርናያ መጽናዕቲ ዘረጋግጽናያ፣ መብዛሕትኡ መንእሰይ ብጦርነት ምክንያት ናይ ስነ ልቦና ሃሰያ ኣለዎ። ምልክት ይረአዩ። ዳርጋ 90% ዝኸውን ካብዞም መናእሰይ እዚኦም ካብዚ ናይ ስነ ልቦና ጭንቂ ክወፁ 80% ዝኸውን መንእሰይ ናብ ኣልኮል፣ ናብ ሺሻ፣ ናብ ሽጋራ፣ ናብ ቁማር ኢና ንኸይድ ኢሎም መሊሶም። ብጣዕሚ ዘደንግፅ እዩ እዚ። ስለ ዝጨንቀና መውዓሊ ስለ ንስእል ናብኡ ኢና ንኸይድ ኢሎም። እዚ የደንግፅ እዩ። 80% እዩ። እቲ መፅናዕቲ ከምዚ ዝበለ ናትና ኣይኮነን፣ ሳይንቲፊክ መፅናዕቲ እዩ። ምናልባት ድሓር እውን ክመፆ እየ። ከምዚኣ እንተኮይና እንታይ ኢና ንገብር ዘለና? እቲ ደቅና እቲ ዝዓበየ መልማዓይ ሓይሊ 70% መልማዓይ ሓይሊ ተባሂሉ ተፀኒዑ ኣሎ። 70% መልማዓይ ሓይሊ እንድሕር ደኣ ከምዚ ኮይኑ ጠፊኡ ጥራሕ እቲ ስደት ዝኸደ ኣይኮነን ዘተሓሳስበና ዘሎ። እቲ ብሱስ፣ ብእፅ፣ ብኣልኮል፣ ብቁማር፣ ብጎዳእቲ ልምድታት ናብ ዘይኮነ ኣንፈት ይኸይድ ዘሎ እውን ሸኽሚ ህዝቢ ትግራይ እዮም። ሸኽሚ ወለዲ እዮም። ኣየልምዑን። እንድሕር ደኣ ናብ ሱስ ኣትዮም እንትርፊ ክዘርፉን ክኸትሩን ኣየልምዑን። ርእሶም ካብ ልምዓት ወፂኡ እዩ። ተታሒዙ እዩ፣ ብሱስ ተታሒዙ ኣሎ ማለት እዩ። እንድሕር ከምኡ ኮይኑ ከልምዕ ኣይኽእል። ተመሊስካ ናብ ትምህርቲ እቶ ክትብል እውን ከባድ እያ። ከገግም ኣለዎ፣ ክሓዊ ኣለዎ መጀመርያ። ካብኡ ክንሕውዮ ኣለና። ናብ ኣልኮል፣ ናብ ሲጋራ፣ ናብ ሺሻ፣ ናብ ጫት ከይዱ ዘሎ መንእሰይ ክንሕውዮ ክንክእል ኣለና። እዙይ ንምግባር እንታይ የድሊ? ከምዚ ዝበለ መውዓሊ መንእሰያት ኣለዉ፣ ማእኸላት መናእሰይ ዝበሃሉ። ናብኡ ክመፀ ኣለዎ። ስለዚ ስደት የምፅኦ ዘሎ ፀገም ጀልባ ተገልቢጣ ወይ ኣብ የመን ወይ ኣብ ሊብያ ኣትዩ ገንዘብ ምስ ሓተተ ከይኮነ ክንርድኦ ዘለና። ካብቲ ቅድሚ ሕዚ ኮይኖም ዘለዉ እኹላት ስለ ዝኾኑ ካብኣ ተረዲእና ከይኮነ እናሃለ፣ ከይከደ እናሃለ፣ ኣብዚኣ እናሃለ ክንሕዞ ኣለና። ኩላህና ንስራሕ። ስለዚ ብፍሉይ ለምዘበን ናይ መጀመርያ ኣጀንዳና መንእሰይ ገርና መንእሰይ ክነድሕኖ ኣለና ዝብል ፃውዒት የቕርብ። ስለ ዝሰማዕኹምኒ የቐንየለይ።